سلام تمهارو كميك أنيهم مبارك من مجمرنا صلوت نقبل እግዚአብሔር አምላክና መንፈስ ቅዱስ ካስለዝሃብ ካና ነመስግነክ ካሎና በስም ኢየሱስ ክርስቶስ አሜን ናይሎ መዓልቲ ትምህርትና ምባር ብዛዕባ አበ መጽሐፍ ቅዱስ እንተራአና ጎይታና ኢየሱስ ክርስቶስ ምስተጠመቀ አብ ርእሲኡ ከም ርግቢ ወረደ ይብለና ነዚ እንታይ እዚ ቀጽልውን ሎሚ ከም ልሳን ሐዊ ይብለና እንታይ እዚ መንፈስ ቅዱስ እዩ ነዚ ተምሳል ዝገይሩ ዝህበና ዘሎ ስለዚህ ብዛዕባ መንፈስ ቅዱስ ኢና ክንማር ጎይታና ኢየሱስ ክርስቶስ ንሰማይ ክዓርግ ከሎ ንደቂ መዛሙርቱ ድማ ኣብ ኢየሩሳሌም ገዲፍዎ ግን ዝተመባፅዓሎም ነገር ነይሩ መንፈስ ቅዱስ ክሰደልኩም እየ ክሳዕ ዝሰደልኩም ግና ኣብኡ ፅንሑ ኢልዎ ንሳቶም በዓል ደቂ መዛሙርቱ ኢየሱስ ኣብቲ ቤት ተኣኪቦም ብሓንሳእ ነይሮም ኣብ ኢየሩሳሌም ድማ በዓል ከብዕሉ ኢሎም ዝመፁ ብዙሕ ሓሽሓት ህዝቢ ዝኣኽሉ መፂኦም ነይሮም ስለዚ 10 መዓልቲ ምስ ገበረ ጎይታና ኢየሱስ ክርስቶስ ዓሪጉ ናብያና ኣቦኡ ብሃንደበት እቲ ከም ንፋስ ወብላ ንፋስ መስል ኣብቲ ዝነበርዎ ቦታ ክፍሊ ንብሙሉኡ መሊእዎ ከም ልሳን ሓዊ ዝመስል ድማ ኣብ ልዕሊኦም ወሪዱ ሽዑ መንፈስ ቅዱስ መሊኦም ክዛረቡ ከዓ ጀሚሮም ብቋንቋታት ኣብኡ ዝነበሩ ካብ ዝተፈላለየ ዓድታት ዝመፁ ሰባት እዮም ነይሮም ንሳቶም ከዓ ነዞም ሰባት እዚኣቶም በብቋንቋኦም ክዛረብዎም ጀሚሮም ሽዑቶም ሰባት ተገሪሞም እዚ ከመይ ኢሉ ክኸውን ይኽእል እዞም ሰባት እዚኣቶም ገሊላውያን እዮም ስለዚ ንኩላትና ሲ ከካብቲ ዝመፃናይ ዓዲ ብቋንቋና ክዛረቡና ከመይ ኢሉ ይኸውን እዮም ግርሙ ነይሮም ጴጥሮስ ሓደ ካብቶም ደቂ መዛሙርቱ እምበኣር ብመንፈስ ቅዱስ መሊኡ ዝነበረ ክገልፀሎም ይጅምር ክምስክረሎም ይጅምር ብዛዕባ ጎይታና ኢየሱስ ክርስቶስ ይነግሮም ናይ መንፈስ ቅዱስ ህያብ ከም ተቐበሉ ድማ በዚ ምክንያት እዚ ከም ዝኾኑ እቲ ቋንቋታት ዝዛረቡ ዘለው ይገልፀሎም ይምህሮም ብሓፂሩ ኣብ ግብሪ ሓዋርያት ምባር ምዕራፍ 2 ዝንዲ ዘሎ እዚ ኣብ ገዛ ምስከትኩም ሓሰስ በልዎ እቶም ህዝቢ ጴጥሮስ ምስ ሰምዕዎ እንታይ ይብልዎ እሞ እንታይ ንግበር ኢሎም ተሓጒሶም ባህ ኢልዎም ሰሚዖሞ ኣብ ልቦም ኣስፊሮሞ ንሱ ከዓ እንታይ ዝብሎም ተነስሑን ተጠመቁን እዩ ዝብሎም ህዝቢ ከዓ ሽዑ ተሓጒሶም 3000 ዝኣኽሉ በታ መዓልቲ እቲኣ ተጠሚቖም ኣብቲ ማሕበር ተጸንቢሮም ብዙሕ ግዜ ነዚ ግዜ እዚ ሰባት እንታይ ይብልዎ እታ ቤተክርስትያን እትሃንፀትሉ ግዜ እዩ ይብሉ ማለት ቤተክርስትያን መን እያ ኣካል ናይ ክርስቶስ ዝኾነት እቲ ዕላማ ኣኸ እንታይ እዩ እቲ ተልእኾ ኣብ ንኣብነት ኣብ ግብሪ ሓዋርያት ምዕራፍ 1 ፍቕዲ 8 ተረኣና ንስኻትኩም ናተይ ንስኻክር ክኮኑ ኢኹም መዓስ መንፈስ ቅዱስ ምስ ተቐበልኩም ብሓይሊ መንፈስ ቅዱስ ኣብ ኢየሩሳሌምን ኣብ ገሊላን ኣብ ሰማርያን ክሳዕ ወሰን ምድሪ ምስክር ክትኮኑን ኢኹም ኢልዎ መንፈስ ቅዱስ ምስ ተቐበሉ ከዓ ክምስክሩ ጀሚሮም ካብዛ መዓልቲ እዚኣ ጀሚሮም ከዓ ስለ ዝቐፀሉ እቲ ምስክርነት ክሳዕ ሕጂ ኣባና በፂሑ ኣሎ ንሕና ከዓ ሕጂ ኣመንቲ ዘበልና ኩላትና መንፈስ ቅዱስ ኣሎና ህያብ ዝተቐበልናዮ መንፈስ ቅዱስ ኣሎና በቲ ሓይሊ መንፈስ ቅዱስ ከዓ ንኻልኦት ኣሕዋትና ክንምስክር ሓላፍነት ኣሎና እዚ ክንገብር ከሎና እንታይ እዩ ኣበይ ኣብ እንኸዶ ኣብ ህይወትና ኩሉ ግዜ ምስክር ክንከውን ብሓይሊ መንፈስ ቅዱስ ፍቕሪ ምስ ነርኢ ሓደ ዓይነት ምስክርነት እዩ ሰላም ምስ ነርኢ ካልእ ዓይነት ምስክርነት እዩ ሰባት ነቲ ንሕና እንዛረቦ ነቲ ንሕና እንገብሮ ብምርኣይ ክንምስክረሎም ንኽእል ኢና ስለዚ ሓይሊ መንፈስ ቅዱስ ስለ ዘሎና ነቲ ዝተዋሃበና ህያብ ኣብ ግብሪ ክንጥቀመሉ ይግባአና ኣበይ መዓስ ዘይኮነ ህይወትና ኩሉ ግዜ ኣብ ንጓዓዘሉ ኣብ ጉዕዞ ህይወትና ክንጥቀመሉ ይግባአና እዚ ህያብዚ ንዓና ዝተፈልየ ዝተዋሃበና እዩ ምስ ኣምላኽና ሰላም
ምስ ህዝብና ሰላም ምስ ኣምላኽና ፍቕሪ ምስ ህዝብና ፍቕሪ ዝመርሓና ድማ መንፈስ ቅዱስ እዩ እምበኣር መንፈስ ቅዱስ እንታይ እዩ ንብል ሓደ እዚኣ እንታይ እያ ትፈልጥዋኹም ኩላትኩም ባተሪ ኣለዋ ኣብዚኣ እዛን ባተሪ እዚአን እንድሕሪ ውፅአየን ኣይትሰርሕን እያ ዋላ ኣይትሰርሕን እያ እንድሕሪ ኣውፅአየን እተን ባተሪ እንድሕሪ እትየን ግና ሽዑ ትሰርሕ ወ እንድሕሪ ወፅአን ግና ኣይትሰርሕን እያ ምክንያቱ መንፈስ ቅዱስ የብላን ልክዕ ከምኡ ኢልና ክንግምቶ ንኽእል ኢና እዘን ባተሪ እንተውፃእኽዎን ግን ኣይትሰርሕን እያ ተጠወቕኳ ኣይተብርህን እያ ስለዚ እቲ ናትና ብርሃን ምእንቲ ክበርህ እቲ መንፈስ ቅዱስ ኣባና ዘሎ ክንጥቀመሉ ይግባአና ብመገድና ብትምክሕትና ዘይኮነስ በቲ እግዚኣብሔር ዝሃበና ህያብ ነፃ ህያብ ናቱ ብኡ ክንምስክር ይግባአና ሓራይ መዝሙር ክንዝምር ኢና እምበኣረይ ጸጋኻ ሃበኒ አብረሃኒ ጸጋኻ ሃበኒ ጎይታይ ጸጋኻ ሃበኒ አብረሃኒ አብረሃኒ ክሳብ ምጽአትካ ዘምር ሆሳዕና ዘምር ሆሳዕና ዘምር ሆሳዕና ለንጉሥ ዘምር ሆሳዕና ለንጉሥ ነገሥ ጸጋኻ ሃበኒ አብረሃኒ ጸጋኻ ሃበኒ ጎይታይ ጸጋኻ ሃበኒ አብረሃኒ አብረሃኒ ክሳብ ምጽአትካ